ሻሎም ሻሎም ቤተሰብ፣ እግዚአብሔር አምላክ ሰላም ጸጋ ናይ ክርስቶስ ምስ ኩሉ ኹም እዩ ከመይ ጸኒሕኩም ሄሰን ግስ ፍሻምሊን ግትስንወቱ ግስ ፍሪድ ፎርሚየር ከምቲ ኩሉ ግዜ ንጎ ንጎ ንዝበለፀ መዓልቲ ዝኾን ዝበለፀ ቃል ሒዝና ንመፅእ። ሎሚ ድማ ምስ ሓውና ሴም ዝበለፀ ቃል ንዝበለፀ መዓልቲ ድብል ፕሮግራም ሒዝና መፅእና ኣለና። ወይ ዶ ሃቭ ኮሚትመንት ዶ ክሊክ ኦውደት ደበስተ ኦውደት ፈደን በስተ ዶገን ሎሚ ንካፈሎ ቃል ናይ ሰዓርቲ ኣእምሮ ድብል እዩ። ወዶግንስ ኦልሶም ይኮም ኮሎፖ ዲኣር ሴግራረንስ ታንክሰት ሪኹም ኣብ ህይወት ኩሉ ግዜ ሰዓርቲ ኮይኖም ድማ ላለሱ ሰባት ኣሎ ኦምቢ ኮላይ ሊቨ ሶፊን ሰርቪሳ ሶም ኣልቲድ ሊቨር ኢሴገር ኩሉ ግዜ ህይወቶም ንቅድሜትን ንላዕለን ጥራሕ ድስጉሙ ሰባት ኣሎ ደፊን ስፔሽሙነ ሶም እንዳ ስተደንጎ ፍራሞት እፖቲ ዴራ ስሊፍ እዞም ሰባት እዚኦም ናቶም ዕቤት ናቶም ውፅኢት ከየቋረፀ ክኸይድ ዝገበሮ ኣተሓሳስቦ ኣሎ ወዴ ሰሙ ዩርድ ኣቶም ፎዲ ሪሱልታትት ኣቶም እንደስኮ ፍረሞት እፖ ዴደራ ስታንክሰት። ስለዚ ንሕና ድማ ኣብ ኩሉ ነገራትና በቲ ብክርስቶስ ዝተዋሃበና ዓወት ብኡ ጥራሕ ክንመላለስ እንተ ደኣ ኮይልና ናይ ሰዓርቲ ኣእምሮ ክንሕዝ ዝግበአና ኦቆምቪስካ ሌቫ ፖዴ ሰትት ኣት ኣልቲ እንደስኮላ ፍረሞት ኦሌቫ ደ ክሪስቲ ሊቭ ሶ ብሃበቢሆ ንሴግራደ ታንክሰት መፅሓፍ ቅዱስ ቀዳማ ዮሃንስ ምዕራፍ 4 ጥቕስ 4 ፈሽቶ ዮሃንስ ብሬቨት ካፒተል ፊራ በሽፊራ ኣቱም ደቂ ንስኻትኩም ካብ ኣምላኽ ኢኹም ካብቲ ኣብ ዓለም ዘሎ ሲ ኣባኻትኩም ዘሎ ስለ ዝዓቢ ስለ ዝኾነ ንስኻትኩም ስዒርኩሞም ኣለኹም ዲሱሳር ኒሸረቦን ኣር ፍሮም ጊድ ኦኮር ብሴግረቶም ፈሓንሶም ኣር ኢኤር ኣር ስተረ እንዶምሶም ኣር ይባደን ዋው ሪኹሞ ሃዋርያ ዮሃንስ እንታይ ዓይነት ኣእምሮ ከም ዘለዎ እንታይ ዓይነት ኣተሓሳስባ ከም ዘለዎ ኩሉ ግዜ ሲ ሰዓሪ ምዃኑ እዩ ትፈልጥ ሓሰብ ዩ ኣፖስቶ ዮሃንስ ሃደ እንቲ ሴግራደ ታንክሰት ኣንቢስተ እንዳስ ኣታንባ ሴግራደ በቃ ኩሉ ኣብ ሂወቱ ዘጋጥሞ ነገር ስትሕትዩ እምበር ልዕሊ ኢ ከም ደይኮነ እዩ ትፈልጥ ኣንቢስተ ኣልሶማ መተይ ሊበትባ እንድር ኩኖ ሚንቲ ኣቨር ኩኖ ስለዚ ርእዩ ካብቲ ብዓለም ዘሎ ሲ በቃ ኣባኹም ዘሎ ይበልፅ ኣባኹም ዘሎ ይዓቢ ሃንሶ ሓንሶም ኣር ኢኤርኤስ ተረንደንሶም ኣር ይቫደን ስለዚ ኣብ ኩሉ ዘጋጥመኩም ኩነታት ከምዚ ዓይነት ኣተሓሳስባ ይሃልኹም ኣባይ ዘሎ ይዓቢ ካብዚ ጉዳይ ድብል ብብህቦን ታንክሰ ሶም ሰየድዎ ደንሱመር ኢሜስተርን ደንሱመር ይባደን ስለዚ መፅሓፍ ቅዱስ ክዛረብ ከሎ በቃ ሲዒርኩሞም ኢኹም ኢሉ እድዛፍግስ ኡድ ሰየኒሆ ብሴግረቶም ሃገርመኩምን ብሕጂ ንዝመፅ ማንም ዓይነት ነገር ስ ኦሬዲ ከምዲ ሰዓሩ ኢድ ፍልጥ ሃዋርያ ዮሃንስ ኣፖስ ዮሃንስ ቪስተ እንዳስ ኣት ኣልትሶም ኮመ ፍራም ኣቨር ኣዴሬዳን ብሴግራት ምክንያቱ ኩሉ ካብ ኣምላኽ ዝተወልደ ዘበለ ሰዓሪ ኣልትሶም የፈት ኦፍ ጊድ ኣር ሴግረረ መፅሓፍ ቅዱስ ከምኡ ኢሉ ኣሎ ቀዳማ ዮሃንስ ምዕራፍ 5 ጥቕስ 4 ፈሽቶ ዮሃንስ ብሬቨት ካፒታል ፈንቫሽፊራ ስተወደሶ ካብ ኣምላኽ እተወልደ ዘበለ ኩሉ ንዓለም ይስዕራ እታ ንዓለም እንስዕረላ ስዕረት ከዓ ንሳ እምነትና እያ ንዓለም ዝስዕራኸ እትን የሱስ ንሱ ወዲ ኣምላኽ ምዃኑ ዝኣምን እንተዘይኮይኑ ሲ መን እዩ ኦዴሶ ሰራ ፍርኣልት ሶም ኣርፈት ኦፍ ጊድ ብሴግራ ባደን ኦደተ ኣደን ሴገን ሶምሆ ብሴግራት ባደን ቮርቱ ቨምካን ብሴግራ ባደን እቶም ደንሶም ትሩፖ የሱስ ኣር ግድሶን ሪኹም ብሩኻት ካብ ኣምላኽ ዝተወለደ ዘበለ ኩሉ ንዓለም ይስዕራ እዩ ሶ ኣልት ሶም የፈት ኦፍ ጊድ ብሴግራ ባደን ስለዚ ካብቲ ሓደ ካብ እግዚኣብሔር ዝተወለዱ ሰባት ምልክቶም ኣብ ኩሉ ሰዓርቲ ምዃኖም ወኤን ኦፍ ዶ ቴከን ሶም ኣር ግድስቦን ዴኣር ኣቶም ምሴግራሪ ኣልት ኢየሱስ ወዲያው ኣምላኽ ምዃኑ ኣሚንኩም ኦምኒ ትሩት ኣት የሱስ ኤደን ሌቫ ንግደን ሶን ዳግም ተወሊድኩም ኢኹም ሃኒ ብል ፖኒ ትፈዳ በቃ ዳግም እንድሕር ተወሊድኩም ኣተሓሳስባኹም ቀይሮ ኩሉ ግዜ ኣብ ኩሉ ነገር ሰዓርቲ ምዃንኩም ሶ ኦምኒ ፖኒ ትፈዳ ሶ ኤንድራ ኤርታንክስት ኣንየሴግራሪ ኢኣልት ኣላ ዳገር እዚ ኣእምሮ እዚ እዚ ተሓሳስባ እዚ ንህይወትኩም ኩሉ ግዜ ኣብቲ ክትህልዎ ዝግብኣ ከም ትህሉ ክገብራ እዩ ወዳሃ ታንክሰት ከምኡ የረኣት ኤራሊቭኩም ኣልቲ ብፊናሲ ኢደን ፕላስንዳስካ ፊናሲ ምክንያቱ መፅሓፍ ቅዱስ ብክርስቶስ ሓደ ሓደ ግዜ ዓወት ዝበልና ይኮነን ድብል ድዛፈይ ግፁ ደስተየሪ እንተ ኢብላንዶዶ ግድ ከምኡ እዮ ሴገር ኖ እቲ ብክርስቶስ ገይሩ ኩሉ ሰዓ ናብ ዓወት ዝመርሐና እዩ ዝብል ደስቶር ሓንየኖም ክርስቶስም ሌድሮ ስቲ ሴገር ኣልቲድ ሎሚ ዓወት ናትኩም እዩ ሴገር ኣርኤርቲ ዶ ሎሚ ኣብ ዙርያኹም ዘሎ ማንም ዓይነት ጉዳይ ኣባኹም ዘሎ ስለዝዓቢ ስዒርኩም ኣሎ ሶ ኣንቴኒኮየኖም ኤፍሶም ደንሶም ኣር ኢኤር ስተረሶም ይሆሬዳን ብሴግራት ፅባሕ ዘጋጥመኩምን ዝመፅእ ነገራት ብምሉእ ድማ ስዒርኩም ኣሎ
allt som ni kommer möta imorgon och i framtiden, ni har redan segrat över det. Mekhniyatum menem imtsa menem kaftbakhum zollo za'ab guday kemetsaykel. So oset wa som kommer mot er kan det inte bli större än den som är i er. Selezi kullu gize sa'art mahankum bezeragaqtsu. So ha i tryggheten i att ni alltid är segrade genom det här. Nissukum bruhatum bulutsatni. Ni är värdefulla och segrare. Shalom. Gudsfrid.